ሕርሻ እንስሳ بجورج أورويل ሕርሻ እንስሳ أنيمال فارم ኣብ 1945 ብብሪጣንያዊ ጸሓፊ ጆርጅ ኦርዌል ዝተሓትመት እንስሳታት ከም ገጸ ባህሪ ተጠቒማ ዛዕባታት ስልጣን ሰውራን ብልሽውናን ትድህስስ ህብብቲ ፖለቲካዊት ልብወለድ እያ። እቲ ዛንታ ኣብ ሓደ ብኣቶ ጆንስ ዝተባህለ ሃካይን ጉዞ ኣልኮላዊ መስተን ዝኾነ ሰብኣይ ዝውነን ደንበ ዝተፈላለዩ ናይ ሕርሻ እንስሳታት እዩ ዝጅምር። ካብ ዕለታት ሓደ ለይቲ እምበኣር ኣብዚ ደንበ ሓደ ዘይንቡር ተርእዮ ኣጋጠመ። ኩሎም እቶም ጭኮና ኣቶ ጆንስ ዝመረሮም እንስሳታት ኣብቲ ደንበ ሓደ ዋዕላ ኣቃንዑ። ምዕራፍ 1 ሕልሚ ናይቲ ሽማግለ ማጆር። ኣብቲ ዋዕላ ሽማግለ ማጆር ተባሂሉ ዝጽዋዕ ኩሎም ኣባላት እቲ ደንበ ብልቦኑኡን ተመክሮኡን ዘኽብርዎ ናይ ዕድመ በዓል ጸጋ ዝኾነ ሓሰማ ነቶም ተቓናዕቲ ሕልሙ ኣካፈሎም። ራእይ ኩሎም እንስሳታት ካብ ጭቆና ሰባት ሓራ ኮይኖም ዝነብሩሉ መጻእለኒ። ድሕሪ ምባሉ ኩሎም እንስሳታት ማዕረ እዮም፣ እቶም ኣውራ ጸላእትና ድማ እቶም ጉልበት እንስሳታት እናመዝመዙ ዝነብሩ ሰባት ጥራይ እዮም ክብል ጨርሐ። ብድሕሪ እዚ ኣራዊት ዓዲ እንግሊዝ ዝሰምያ መዝሙር ተስፋ ሰውራን ሓርነትን እውን ኣካፈሎም። ሽማግለ ማጆር ድሕሪ እዚ ዋዕላ ብዙሕ ከይጸንሐ እኳ ዕድመ ረኪብዎ ተሓለፈ። ሓሳባቱ ግና ኣብ ኣእምሮቶም እንስሳታት ንሓዋሩ ሰረጹ። ምዕራፍ 2 ሰውራ። ኣቶ ጆንስ ነቶም እንስሳታት እቲ ደንበ ዕለትን ገይሮም ምቕራብ ምስ ጐሰየ እቲ ጥርዚ በፂሑ ዝነበረ ወጥሪ ተተኰሰ። እቶም ዒቕ ዝበሎም እንስሳታት ንኣቶ ጆንስን ሰራሕተኛታቱን ካብቲ ደንበ ኣሳጒጎም ንግዳም ኣባረርዎም። ብድሕሪ እዚ እቲ ደንበ ሽሙ ናብ ሕርሻ እንስሳ ተለወጠ። ናፖሊዮን ስኖውቦልን ስኩለርን ዝተባህሉ ሓሰማታት ድማ መዝነት ምሕደራ ተረከቡ። እዞም ሓሰማታት ስልጣን ድሕሪ ምጭባጦም ኩሎም እንስሳታት ዝቕየዱሎም 7 ትእዛዛት ነደፉ። እቲ መሪሕ ትእዛዝ ድማ ኩሎም እንስሳታት ማዕረዮም ዝብል ነበረ። ኣብቲ ሞት ተስፋ ኩሎም እንስሳታት ሰማይ ዓረገ። ምዕራፍ 3 ቁርቁስ ስልጣን። ካብዞም መራሕቲ ሓሰማታት ስኖውቦል በሊሕን ባዕራእን ነበረ እሞ ምሾት እንስሳታት ክወሓስን ገስጋስ ክምዝገብ እንተኾይኑ ቀረብ መግቢ ኣገዳሲ ብምዃኑ ብንፋስ ትሰርሕ ጣሓኒት ምህናጽ ቀዳምነት ክስራዕ ከም ዘለዎ ኣመመ። ናፖሊዮን ግዳ ኣተኩርኡ ኣብ ስልጣን ምብሓት ጥራይ ነበረ። ሕልሙ ክሰምር ተኾይኑ ድማ ስልጣኑ ዝሕልው ኮራኹራ ክላባት ክዕቢ ከም ዘለዎ ወሰነ። ናፖሊዮን እዞም ኣኽላባት ምስ ኣኸለሉ እምበኣር ናብ ስኖውቦል ፈነዎም እሞ ነቲ ቐንደብ መቐናቕንቱ ኣሳጎጎ። ብድሕሪ እዚ እቲ ደንበ ዝተገብረሉ ትጽቢት ከስምርን ጠለብ እንስሳታት ከምልስን ዘይከኣሉ ኩሎም ምኽንያታት ናብ ስኖውቦል ኣላገቦም። ከም ውጽኢቱ ናፖሊዮን ሙሉእ ስልጣን ኣብ ኢዱ ጨቢጡ
ገባርን ሓዳግን ኮነ። ምዕራፍ 4 ዘበን ውልቀ ምልኪ ናፖሊዮን ብፍርሕን ፕሮፓጋንዳን ገዘ እቲ ብፍርሒ ተደሪኹ መሳርሒኡ ክኸውን ዝወሰነ ስኩለር ድማ ነቶም ኩሎም እንስሳታት ናፖሊዮን ወትሩ ሓቀኛ እዩ እናበለ ጎስጎሶም። ዕሚም ዝበሉ ኣባላት ኣብ ቅድሚ ህዝቢ ተቐንጸሉ። እቶም 7 ትእዛዛት ድማ ብስቱር ሓደ ድሕሪ ሓደ ንናፖሊዮን ብዘረብሕ መንገዲ ክልወጡ ወይ ከዓ ክእለዩ ጀመሩ። እቶም እንስሳታት ሽሕ እኳ ብራዕዲ ተተጎብኡ ግዳኸ ገና ሓራ ምዃኖም ይኣምኑ ነበሩ። ምዕራፍ 5 እታ ብንፋስ ትሰርሕ ጣሓኒትን ስቅያትን እቶም እንስሳታት ቅድሚኡ ሪኦሞ ብዝፈልጡ መጠን ክግዝኡን ብዘይ ዓስቢ ክሽቁሉን ተገደዱ። እቲ ቦክሰር ዝተባህለ እሙን ፈረስ ብሕልፊ ከም ጸሎት ዘደጋግሞም ክልተ ጭሩሓታት ነበርዎ። ዝያዳ በርቲዐ ክሰርሕ ናፖሊዮን ወትሩ ሓቀኛ እዩ። እታ ጣሓኒት ፋይዳ ዘይብሉ ፈሪሳ ዳግም ተሃንጸት። ቀረብ መግቢ ባይታ ዘበጠ። እዚ ኮይኑ ኸብቃ ግዳ እቶም ሓሰማታት መመሊሱ ዳ ጣዓሞም። ምዕራፍ 6 ጥልመት ንቦክሰር እቲ እሙን ኣገልጋሊ ቦክሰር ኣብ መወዳእታ ኣላሽሉ ተረኽመሸ። ናፖሊዮን ክንክን ጥዕና ክግበረሉ ምዃኑ ተመባፂዑ ኸብቃ ግዳ ኣጸሚዩ ናብቶም ንዝኣረጉ ኣፍራስ ስግኦምን ዕጽምቶምን ናብ ዝተፈላለዩ መዓላታት ዘውዕሉ ፋብሪካታት እዩ ዝሸጦ። እቶም እንስሳታት ደንጊ እኳ ተተረድኦም ቦክሰር ከም ዝተጠልመግና ፈለጡ። ግዳኸ እቶም ሓሰማታት ብበደሎም ፈጺሞም ኣይተኣመኑን። በአንጻሩ ቦክሰር ብሰላም ስም ናፖሊዮን እናመስገነ ይሞይቱ ክብሉ መሳርሒ ፕሮፓጋንዳ ክገብርዎ ፈተኑ። ምዕራፍ 7 ትእዛዝ ምልውጢ ኣብ ትሕቲ ውልቀ ምልካዊ ጭቆና ሓሰማታት ዓመታት ሓለፉ። ኣብ መወዳእቱ እቶም ሓሰማታት ልክዕ ከምቶም ዘሳጎጎም ሰባት ብኽልተ ኣእጋሮም ደው ኢሎም ክኸዱ ጀመሩ። እቶም 7 ዝነበሩ ትእዛዛት ድማ ናብ ሓደ ትእዛዝ ወረዱ። ኩሎም እንስሳታት ማዕረዮም ገሊኦም ግና ሓለፍ ኣለዎም። ኣብ መወዳእታ መልክ ናይቶም ሓሰማታት ኣመና ካብ ምውርጻጹ ኣብቲ ከባቢ ደንበታት ዝውንኑ ሰባት ከይተረፉ ተመክሮታት ከቐስሙ ነቶም ሓሰማታት ክውከሱ ጀመሩ። ብሕልፊ እቶም መግዛእቲ ሰብን ሓሰማን ክርዩ ዕድምኦም ዘፍቀደሎም እንስሳታት ስኦይልካዩ ካብ መግዛእቲ ሓሰማ መግዛእቲ ሰብ ሓይሽ ክሳብ ምባል በጽሑ። ሕርሻ እንስሳ ጽንጽዋይ ጥራይ ኣይኮነትን፣ መጠንቀቕታ እያ። ስልጣን ተዘይተገምጊሙ መብጽዓተ ዘይተተንቲኑ ሓሳባትን መትከላትን ድማ
ብዘይ ቁጽጽር ናብ ኢድ ውልቀ ሰባት ተገዲፎም ውጽኢቶም ዘባህር ሕልሚ ምዃኑ መጠንቀቕታ እቲ ሰውራ ማዕርነት ተመባጽዑ እቲ መብጽዓ ተተግቢሩ ኩሉ ብማዕረ ከም ዝጭቆን ከዓ አረጋጊጹ